سلام زخبركم تخاتلتي في اللي تبي كما يتغنيو للوم معلتخا بحادث نزبواوي إرترا استوهبه رئيتو ويتنتناي نحسنا لكم متينا زلنا زخونا هزب زتقم ويزمهر زقرم تبلو رئيتو ويحابريتا مزهلوكم أما درخ في اللي تبي كتساتفو تخيليكم نابزا نايلوم مدب كنحلف نايلوم من مدبنا بس نزبواوي حاونا نهم تسفعلم ويدما حبي ستحفت صحفتينا هنا أربالكم كساب موداتا مدبنا مسانا ختان حدما بأخبروت نعدمكم ኣብ ጽላለ ናይ ስደት ፖለቲካ ንዘይ ምእታው ብዓመይ እንዳተቃላስኩ ምናልባት ንመንእሰያት ከም ዝኸማይ ኣብ ስደት ዝነብሩ ዘለዉ ብዛዕባ ዞም ሰባትን ሰዓብቶምን ኣብዚ ኣብ ስደት ካብ ዝተዓዘብክዎ ነገራትን ሓሳበይ ብኣኽብሮት ክገልጽ ፍቀዱለይ እኹል ናይ ፖለቲካ ትምህርቲ ስለዘይወሰድኩ ንሎሚ ካብ ትዕዝብተይን ንኤርትራዊ ግዴታይን ሓላፍነተይን ተበጊሰ ርእይቶ ወይ ሓሳብ ከቐምጥ ዝኾነ ሰብ ክድግፍ ኮነ ክቃወም ዝኽልክል የለን መሰለውን እዩ ኣብ ሓንቲ ሃገር ብኣፍልጦን ብሕግን ዝተሰነየን ደገፍን ተቃውሞን ኩሉ ዘለዎ እዩ ኩሉ ክድግፍ ወይ ኩሉ ክቃወም ኣይክእልን እዩ ስለዚ ዝኾነ ሰብ ሓሳቡ ክገልጽ ግድን እዩ እንተዘየለ ግን ማንም ፍጡር ኣብ ዝሃለወ ይሃሉ ህዝቢ ከፈራርሕ ኣብ ልዕሊ ንጹሃን ህዝብታት ግፍዕታት ክፍጽም ምስ ገዛእቲ ወረርቲ ሓይልታት ተቆጢሩ ንህዝቢ ኤርትራ ከጥፍእ ዝሰርሕ ሰላም ህዝቢ ክብጽብጽ ሓድነት ኤርትራን ኤርትራውነትን ክብትን ከይደቀሰ ዝሓድር ስም ስዋኣት አልኢሉ ዝላገጽ ስም ጀጋኑ አልኢሉ ከና አስትፍትን መትከል ዘይብሉ መርገጽ ዘይብሉ ካፕቲን ናፍቲ መምስ መጽ መንግስቲ ንኤርትራን ንኤርትራውነትን ከጥፍእ ዝሕልን ጸላኢ ዘጣቃዕ ክብርታት ሃገር ዝትንክፍ ንህዝቢ በዓለትን ሃይማኖትን ዝጎጃጅል ምዝኸውን ግን ብህዝቢ ሆነ በዓይኑ ሁሉ ተቀባልነት የብሉን ቅድም ኢልና ብዛዕባ ዞም ሰባት እዚኦምን ሰዓብቶምን ካብ ክኸድዎ ዝጸንሑ ጉዕዞ ገለ ክንገልጽ ኣብ ስደት ኮይኖም ንህዝቢ ነንሕድሕዱ ከቃትልዎ ኣብ ሃገራዊ በዓላት ብበላሕቲ ነገራት ነቶም ኣብ ናይ ሃገሮም በዓላት ዘብዕሉ ኤርትራውያን ምስ ከምናቶም ኣተሓሳስባ ዝነበሮም ተጋሩ ብምዃን ብዙሓት ንጹሃን ህዝቢ ከቆስሉን ከሙቱን ንብረት ውልቃውያን ሰባት ከብሩስን ዳሳት ከፍሩስን ነይሮም እዮም ኣብ ብዙሓት ከተማታት በዚ እግርግር ዝተልዓለ ህይወት ብዙሓት ኣብ እስር ቤት ህይወቶም ዘርሞ ኮይኑ ወረቐቶም ዝተመንጠሉን ዝተባላሸውን ማእለያ የብሎምን ኣብ ማስሜዳታት ብዓድን ዓውድን ብሃይማኖትን ዘርእን ህዝብን ንኽባላዕ ሰሪሖም በዓለት ሃይማኖት ኣውራጃ ብዙሓት መንእሰያት ተበኪሎም ኣብ ግዜ ኩናት ድማ ምስ ጸላኢ ወጊኖም ንህዝቢ ኤርትራ ንሰራዊት ኤርትራ ዘይሽሙ ሂቦም ጭውነት ኤርትራን ኤርትራውነትን በኪሎም ንሰራዊት ኤርትራ ጭብጢ ብዘይብሉ ናይ ጂኖሳይድ ክስ ኣቅሪቦም ወንጅሎም ሕጂ ድማ ምስቲ ንኤርትራ ክወርር ዝህንደደሎ ጸላኢ ብልጽግና ፓርቲ ኮይኖም ናብ ኤርትራ ንኹናትን ጥፍኣትን ይሰርሕለዉ ኣብዚ ድማ ከምቲ ልሙድ ነዚ ኣብ ስደት ዝነብር መንእሰይ ኢዱ ክሕውስ ጉስጎሶኦም ጀሚሮም ይርከቡ እዚ ኩሉ ዝጠቕስናዮ ክግበር እንከሎ እዞም ኣብ ላዕሊ ዘለዉ ሓለፍቲ ብማስ ሜድያም ዝከታተልዎ ኣብቲ ዕግርግር ብኣካላይ ጽምበሩን እዮም እዞም ሓለፍቲ ትእዛዝ ይሕልፉ ብድሕሪዚ እቶም መንእሰያት ይሞቱ ይእሰሩ ይቆስሉ ይስንክሉ ወረቐቶም ድማ ይባላሾ ይሕደጉ ማለት እዩ ሽዑ ንሳቶም ከምቲ ልሙድ ምስ ደቆምን ኣንስቶምን ሓኢፎም ቢቲቪ ብላይቭ ይከታተልዎ دحار ኣብ ዩቲዩብ መጽኦም ኣጆኹም እዚ ዝተኸፍለ ዋጋ ንሃገር ይብልዎም ኣብ ስደት ኮይንካ ብእምኒ ምድርባይ ንጻዓዱ ንዝንዕቁኻ ምርባሽ መካይን ናይ እንዳማትካ ምስባር ምቕጣል ዓበይቲ ሰባት ምድፋር ወለዲ ምድፋርሲ እዚ ጉዳይ ሃገር ኢሎም መግለጺ ይህቦ ንሳቶም ድማ ሆ ይብሉ ስለዚ ኣነ ከም መንእሰይ ከም ኩሉ ኣብ ስደት ዝነብር ዘሎ መንእሰይ ዘመሓላልፎ መልእኽቲ መጀመርያ ኣብ ስደት ኮይንካ ነንሕድሕድካ ብምጥፋ ኣብ ኤርትራ ዝመጽእ ለውጥ የለን ኣብ ስደት እንተሃሊኻ ምኽንያቱ መሰደዲኻ ምፍላጥ ኣገዳሲ እዩ ካብ ኤርትራ ክንወጽእ ከለና ዳርጋ ኩልና ሰብ ብረቲና ነርና ኤርትራ ብረትና ኣሚጥና ሃዲምናስ ኣብ ዝዕቆበና ሃገር ኮይና ህዝብን ክንርብሽ እዚ ጌጋዩ ብኸምዚ ዝመጽእ ለውጥ እንተዝህሉ ነይሩ ሙሉእ ዕድሚኦም ኣብ ስደት ኮይኖም ዝተቃወሙ ሰባት ኩልና ንፈልጥ ኢና ግን ዘምጽእዎ ለውጥ የለን ስለዚ መንእሰይ ንቓሕ ኣብ ውሽጢ ኤርትራ ኮይኖም ይጣዕም ይሕሰም ኣብ ሃገረይ ኢሎም ንዝመጽእ ጸላኢ ንሃገርን ህዝብን ዋልታ ኮይኖም ሃገሮም ዘድሕኑ ዘለዉ መንእሰያት ንጠምት ኣብ ከባቢና ዝግበር ዘሎ ናይ ሃርጎምጎም ናይ ምውራር ሸውሃት ንተዓዘብ ቀይሕ ባሕሪ ዝብል ናይ ወራር ኣዋጅ ነስተብህለሉ መንእሰያት ኣብ ስደት ዘለና ናበይና ንኸይ ዘለና ነፍስና ድማ ንገምግም
ህዝብና ህዝቢ ኤርትራ ሰላም ፍቅሪ ሓድነት ጥምረት ሒዙ ዝመጾ ዝደሊ ዘሎ እምበር ሽግርን መከራን ዕግርግርን ደኣ ዕድሚኡ ልኩዕ እንዲ ዝፈልጦ ስለዚ ነዚኦም ናይ ጥፍኣት ነጋውስ ገዲፍኩም ኣብ ጎኒ ህዝብኩምን ሃገርኩምን ብምዃን ኣብ ጉዕዞ ሰላም ኣብ ጉዕዞ ጽምዶ ምስ ጎረባብቲ ሃገርና ብፍቕሪ ይመርሹ ናይ ሃገርና ዕቤት ለውጢ ኩሉ ህዝቢ ኤርትራ ይደለዩ ልዕሌና ልዕሊ እዞም ኣብ ስደት ንነብር ኣብ ጦም ዓዲ ከም ድላይና ንነብር ዘለና ሃገርናን ህዝብናን ጠምጢና ዝመፀና እቶም ኣብ ውሽጢ ሃገርና ዝነብሩ ዘለዉ ይደልይዎም ይብህግዎ ድማ ግን ኩሉ ኩነታት ኣብ ውሽጢ ኮይኖም ይዕዘብዎ ስለ ዘለዉ መዓስን ብኸመይን ልዕሊ ማንም ንሶም ይፈልጡ ልዕሊ ማንም ድማ ንሶም ዋጋ ይኸፍሉ ኣለዉ ናይ ጽባሕ ራሕዋ ስለዚ ናይ መወዳእታ ቃለይ ናብ ኤርትራ ናብ ስድራኹም ደው ኢልኩም ብዛዕባ ብርጌድ ንሓመዱ ሕተትዎም እሞ ዝብልኩም ስምዕዎም ብድሕርዚ ተኸታተሉ ይብለኩም ዝኸበርኩም ተኸታተልቲ ፊሊ ቲቪ ምሳና ስለ ዝጸናሕኩም ኣዝና ኢና ነመስግነኩም እዚ ሎማዓልቲ ዛረብናልኩም ትሕዝቶ ውልቃዊ ርእይቶ ናይ ስነ ጥበባዊ ናሆም ተስፋ ዓለም ሕቡይ ነይሩ ድኾነ ርእይቶ ወይ ድማ ሓበሬታ ወይ ድማ ነቐፌታ ወይ ድማ ናብ ህዝቢ ክበጽሓልኩም ትደልይዎ ነገር እንተሎ ኣብ ዝኾነ እዋናዊ ጉዳያት ኣመልኪትኩም ናብ ፊሊ ቲቪ ክሰድዎ ብኣኽብሮት ንሓትት ስለ ዝተኸታተልኩምና ከም እንደገና ነመስግነኩም ስጋብ ብኻልእ ትሕዝቶ ንረኸብ ሰላም ቅነ